ሻሎም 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 ኣብ ርሕቁ ንቀረባንኩምኩም መደባት እዋናዊ ጉዳይ ትከታተሉ ዘለኹም ዝኸበርኩምን ዝኸበርክንን ሎሚ ሒዘልኩም መፅእ ዘለኹ እዋናዊ ጉዳይ ኣብ ፌስቡክ ገጽኩም ዘወርተልኩም ብጣዕሚ ዝሕዝን ዘሰቅቕ ቪድዮ እዩ ክንርአ ውዒልና። እዚ ቪድዮ እዚ ድማ ኩላትና ሸር ክንብሎ ይግባአና፣ ናብ ዝብፃሕ ክነብፅሖ ይግባአና። ኣብ ፌስቡክ ናተይ ኣለኩም ክትረኽቦ ትኽእልኹም፣ ኣብዚ ዩቱብ እውን ሒዘልኩም መፅእ ኣለኹ። ግን ኣብዚ ዩቱብ እቲ ብምሉእ ቪድዮ ክተቕርቦ ኣይትኽእልን ኢኻ፣ ምክንያቱ ናይ ቅትለት ቪድዮ ሙሉእ ብምሉእ ኣብ ዩቱብ ክዝርግሖ ስለዘይፍቀድ ቁርብ ካብቲ ቪድዮ ሒዘልኩም መፅእ ኣለኹ። እቲ ዝተረፈ ግን ኣብ ገጻት ፌስቡክ ክትረኽቦ ትኽእልኹም ብዝተኻእለ መጠን ሸር ክንብሎ ኣለና። ቲዘጋጠመ ወታሃደራት ኣምሓርኛ ተዛረቡ እዮም፣ ናይ ኣምሓሪኦም ቶም ወታሃደራት እሶም ድማ ነቲዮም ንፁሃት ህዝቢ ንተጋሪኦም ዝቐትልዎም በቃ ብርኡ እዮም ዝቐትልዎም። ገለ ካብቲ ብምሓርኛ ዝዛረብዎ ዘረባ ድማ ቅተሎ ቅተሎ ኣይመትን ኣሎ ቅተሎ ወይ በዕሊ መፅእ ክቆትሎ እየ እዎ ንሱ ንዕኡ ኣዳግሞ ሓንቲ ቲት ተኣኽሉ እያ በቃ ቅተሎ እንዳበሉ ብምሓርኛ እንዳዝዛረቡ እዮም ዝቐትልዎም። ከምዚ ዓይነት ጭካን ብነብሶ ኣብ ዞባኻ ክህሉ ኣይኮነን ሲ ኣብቲ ቀርኒ ኣፍሪካ ክህሉስ ወላ እውን ሓፈሻ ወይ ኣብቲ ኣፍሪቃ ዝበሃል ከምዚ ዓይነት ጭካን ናይ ወታሃደራት ኩሉ ኸማን ብጣዕሚ ድሕዝነካ ነገር እዩ ብጣዕሚ በቃ። ምክንያቱ ሲ ወላ ፅባሕ ንጎ ሰላም ኮይኑ ኢሎም ካብ ከዓ ተኣማሚካ ክትመሃለ ዘይትኽእል ሓንቲ መዓልቲ ሕማቅ መዓልቲ መፅያስ ከምዚ ጌርና ንሓድሓድና ክንቀባተየልና ኢልካ ትሓስብ ማለት እዩ። ስለዚ ብዝተኻእለ መጠን ነዚ ቪድዮ እዚ ኣምፅኦ ኣለኹ ርእይዎ ብዝተኻእለ መጠን ሸርበልዎ፣ እቶም ፌስቡክ ዘለኩም ኣብ ፌስቡክ፣ እቶም ትዊተር ዘለኩም ኣብ ትዊተር፣ ኣብ ኩሉ ሸርበልዎ። ከምዚ ዓይነት ገበናት ጠጠው ክብል ኣለዎ። ወላ ናይ ፖለቲካ በበይኑ ኣረኣያ ክህልወና ክእል እዩ፣ በበይኑ ሓሳብ ክህልወና ክእል እዩ። ከምዚ ዓይነት ናይ ገበን ቪድዮ ብጣዕሚ ነብስኻ ዝውድእ ብጣዕሚ ደሰቅቕ ቪድዮ ግን እዚ ጠቕላላ ዓገብ ክንብሎ ኣለና። እዚ ከምዚ ጉዳይ ጠቕላላ ጠጠው ክብል ክኽእል ኣለዎ። ህዝቢ ይፀንት እዩ ዘሎ፣ ህዝቢ ይጠፊ እዩ ዘሎ። ብዝኾነ ኣፍታ ሒዝያ ዘለኹ ቪድዮ ክሰጋገረኩም ብዝተኻእለ መጠን ግን ዝኩላትና ዓገብ ዳበልና ኩላትና ከምዚ ዓይነት ቪድዮ ሸር ዳበልና ጠራላ ክንጥፍኦ እላበወኩም። እዛ መልእኽቲ እዚኣ ክሕልፍ እየ መፅኩም። ሰናይ ምክታል። ጠገብላ ቅርጽም እንደዚህ የእነዚህ ና ማማቱን መሳር ገረጹ አይሆነች በጣም ስከፋይ አልከማለ ወሬታሽ ማኩሪያ ውጣ። ምን ሆኖ ነው ክፌር ከሆነ አንተ ምን አገባት? ካዝናው ዝም ብለህ ለቀጫካ የት ነስት ነው መቼ ድርክለሽ ደስማ አይደል ተጠቅም ኮፊያር በቃ ወደቀ ይውጣ ተውጣ ዝካር ካተ ተው ማጅ ራሱን ይበለው እንጂ ከወቀው አንተ ልጅ ላይ ደርብ ልጅ ነው ለቆላ ምንድነው ነጭ ጣለው
ወደ ገደል ወርውሩት። ጭካኔ አሁን እንደዚህ ያለ ወርውሩ ወደ ገደል ወርውሩት። ጭካኔ አሁን እንግዲህ ከወያኔ ነው የተማርነው። ምንም ማድረግ አንችልም። መጨረሻችሁ ይሄ ነው። ነዳጅ ቢኖር አሪፍ ነበር። እነዚህ ህንዳዊ መሆን ነው። ህንዳዊ ጥይት አታባክን። ህወሓት ያሸንፋል አለ። መጨረሻው ይሄ ነው እንግዲህ። ታሸንፋላችሁ። አይዟችሁ። ሞቷል። የቱ ያልሞት? ያ ያልሞተው ያው ግደለው ሹተው ሹተው። አንተ ወይኔ ልምጣ እንዴ? ድንጋይ አለ። ትክክል ነው፣ ትክክል ነው። በለው በቃ በቂ ነው። እንዳደግን አለቅን።